በስመ አብ ወወልድ ወመንፈስ ቅዱስ አሐዱ አምላክ አማስሩ ወረቡዕ ለጥር በዛቲ ዕለት ስምአ ኮነት ርእይት ድንግል ምሕራኤል ዘእምሰብአ ጥምሃ ጥር አሰርተ ርብዓተ ብዝ ለዚ ጥምሃ ኣብ ዝበሃል ሃገር ሰመርፀ ድንግል ምሕራኤል ብሰማዕትነት ኣዕረፈት ናይዛ ቅድስት ወለዳን እግዚኣብሔር ዘምልኩ ክርስቲያን ነበሩ። ስም ኣቦኣ ዮሃንስ ዝበሃል ቀሺ ስም ኣዲኣ ከዓ ኢላርያ ትበሃል ብርክቲ ሰበይቲ ነበረት። እዞም ቅዱሳን ውላድ ስለዘይነበሮም እንዳሃዘኑ ናብ እግዚኣብሔር ይልምኑ ነበሩ። ድሕሪ ብዙሕ ግዜ እዛ ዝኸበረትን ዝተቐደሰት ጓል ተዋህቦም ስማ ምሕራኤል ኢሎም ኣውፅኡላ። ምሕራኤል ጓል 12 ዓመት ምስ ኮነት ኣብ ልዕሊኣ ኣብ ዝሓደረ ናይ መንፈስ ቅዱስ ውህበት ብዙሕ ድንቂ ተኣምራት ክትገብር ጀመረት። እቲ ካሃደ ንጉስ ዲዮቅልጥያኖስ ኣብ ዝነገሰሉ ግዜያት ናብ ገምገም ባህሪ ከደት ጃልባ ረኺባ ተሳፈረት። ንሶም ሰማዕትነት ዝቕበሉ ሰባት ብሓንሳብ ናብ ምፅና ከደት። ኣብኡ ንጉስ በፀሐት ኣብ ቅድሚ ስሙ ፊልፊልያኖስ ዝበሃል መኮንን ደወለት። ምስ ረኣያ ንእሽያ ኢሉ ደንገጸላ። ክገድፋውን ደለየ ክገድፋ ከም ዝደለየ ፈሊጣ ንኦን ነቶም ኣማልክቱ ድፍረት ረገመቶም። ነዚ ምስ ረኣየ እቲ መኮንን ተቆጢኡ ብርቱ ስቃያት ኣሳቅያ። ካብታ ቀንዕቲ ሃይማኖታ ከግድፋ ህያባት ከም ዝህባ ቃል ኣትዩ ኣተኣሻሽ ከግድፋ እንተደለየ ክኾነሉ ኣይከኣለን። ብድሕረዚ ንቅርቢትን ኣትማንን ኣኪቦም ኣብ ኣሚቕ ቦታ ክገብርዎም እሞ ንዓ ናቡ ክድርይዎ ነቶም ኣገልገልቲ ኣዘዞም። ንሳቶምን ከምቲ ዝተኣዘዝዎ ገበሩ። በቲ ግዜ እቲ ንእግዚኣብሔር መልኣክ ተገሊጹ ጎይታና ዝኣትወላ ቃል ኪዳን ኣረከባ። ብድሕረዚ ነፍሳ ካብ ስጋኣ ተፈለየት። ናይ ምስክርነት ኣክሊል ተቐበለት። ካብቲ ዝደርበይዎ ኣሚቕ ቦታ ኣውፅኦም ቀበርዋ። ብድሕሪዚ ኣቦዋን ኣዲኣን ነዚ ምስ ሰምዑ ስጋኣ ናብ ዝተቐብረሉ ቦታ ምስ ብዙሓት ሰባት መፁ። ካብኡ ስጋኣ ኣፍሊሶም ኣውፅኦም ብዓብዪ ክብሪ ገሊዞም ኣብ ፀበቐ ሳንዱቅ ገይሮም ኣብ ህቡኡ ዝፀበቐት ስፍራ ሰርሑላ። ብኣ ብዙሕ ድንቂ ተኣምራት ተፈፀመ። ንእግዚኣብሔር ምስጋና ይኹን። ብጸሎታ ይመሃረና። በረከታ ናይ ቅድስት ህፃን ምሕራኤል ምስ ኩላትና ህዝቢ ክርስቲያን ይኹን ኣሚን። ሰላም እብል ለብፅዕት ምሕራኤል ዘፈፀመ ስምዓ ወስተሓስል ወሰላም ለእውሃ ኣብሄር ድንግል ዘተወበ በፈቃዱ ለህማም ወገዝል ሶበም ስጋሃ ነፀረ ዘይትገብር ሃይል ወዛቲ ዕለት ሰምዓተ ኮኑ 430 ሓራ ማይበራነ ቅዱስ ቂርቆስ ህፃን በረከቶም ይሃሉ ምስለ ኩልነ ህዝበ ክርስቲያን ለዓለም ዓለም። ወዛቲ ዕለት ኣዕረፈ ኣብ ቅዱስ መስተጋድ ለአርኬሌዲስ ወዝንቱ ቅዱስ እምልሂቃነ ሃገረ ሮሚ ወስም ኣቡሁ ዮሐንስ ወስማ ለእሙ ሶደሊቃ። ወዛቲ ዕለት ሰምዓ ኮነት ቅዱስ እምራይስ ወዛቲ ዕለት ኣዕረፈ ቅዱስ መክሲሞስ እሁሁ ለቅዱስ ደማቴዎስ ዘኣቅረብኩ ማህሌተ ኣዘኪረ ኣኢላፈ እለፈ ፀንዱከ ዘልፈ ለለ ኣነብብ ተወቅት ዘንዴቴን መጽሓፈ እንተረሰይከ እግዚኦ ጸሪቀ መለት ውኩፈ እምለ ኣቡ ውላን ዘተርፈ ነቢያት ቅዱሳን ዋህርያት ሰባክያን ሰማት ወጻድቃን ደናግል ኣዲ መነኮሳት ሄራን ባርኮ ባርኩ ጉባኤ ዛቲ መካን እስከ ኣረጋዊ ልሂ ቆምኖስ ህፃን ለዘፀሓፎ በክርታት ወለዘኣፀሓፎ እንዘይደርስ ለዘኣንበቡ ወለተዝርኩም ወልሳን ሃዲስ ወለዘሰምዐ ቃሉ በዝኖ መንፈስ ወጸሎተ እሙ ማርያም ኣራቂተ ኩሉ እምበኣ ሰውረ መሃረነ ኢየሱስ ክርስቶስ። ሰላም ለክሙ ጻድቃን ወሰማይት ላኣይረፍኩም እዛቲ ዕለት ሞያነ ዓለም ኣንትሙ ብዙ ትዕግስ ሰዓሉ ቅድመ ፈጣሪ በኩሉ ሰዓት እንበለ ንስሓ ክያደ እየምሳ እሞ። ሰላም ለክሙ ጻድቃን እዛቲ ዕለት ኩልክሙ እድ ዋንስ በብኣስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንተሙ ትዝክሩነ በጸሎትክሙ በእንተ ማርያም እሙ ተማኅፀነ ለክርስቶስ በሥጋሁ ወደሙ።